ነገር የለን ከምዚሁ ናይ ብለንን ባዕለዮም ክቕይራ ይከኣልኩን ኢሎም በልና ዓና ኢሎም ካብቲ ዝነበርዎ ጎበሲ ናብ ትሕት ዝበለ ሩባ ይኸዱ ሕጂ ኣብ ዒላ ይረኽቡ ማለት እንታይ ኢኻ ዝበልካኒ ይብሎ ማለት ነጊረኩም ኮ ነይረ ሕጂ እንታይ ኢሉ ማለት እዞም ሰብኣይስ ብውሽጢ እንታይ ዝብ ዘሎ መኻሪ ተባሂሎም እንዳመፃኹም ዝበልኩም ዘረባ ዘየሕዝ እዩ ሓደ ሓደ ግዜ ኮኑ መኻሪ ኢኻ እውን ዓቕልኻ ተፀይብካ ይተቕበሉ ሕጂ መጨረሻ ኣብቲ ዒላ ኣላ ማይ ገሊሉ ዘውፀላ ሰብ ማለት እዩ ንሶም ከዓ ኣብዚ ኮፍ ኢሎም እንታይ ኢኻ ዝበልካኒ ኢሎም ነጊረኩም ኮ እንዳዓለልኩም መፀ ኢሎም እሞ እንተደገምካለይ ከ ኢሉ ኣይሰማዕኩምን እኒኹም ስሚዐካ ኣባል ምንታይ ዳ ኣነስ ምኽሪ ስለ ዝደለኸ እየ ዓበል ኮፈል ዝወደ ኢሎም እዞም ሰባት እንታይ ይገብርሎ እዩ ዒላ ይግልሉ ማይ እዛ ዒላ እዚኣ መዓልታዊ እንተፈልፊላ ሲ እዞም ሰባት እንታይ ይኾኑ መዓልታዊ ኻ ማይ ይቐድሑ ኢሉ ደው እንተኢላ ኸ ኢሉ ማይ ፅም ይሞት ኢሉ ዝወደይ እዚኣ ትሪኣ ዘለኻ እዛ ዒላ እንተዘይትህሉ እቲ ማይ ኣይመወሰዱን ከምዚ ኣይገበሩን ግን እዞም ሰባት እዚኦም ትሪኦም ዘለኻ ሓደ ሰብኣይ ቅዳሕ ኣቢሉ ጊርባ ምስ መለሲ እግሩ ድፍእ ድፍእ ኣቢሉስ እቲ ማይ ጥርጥር ኢሉ ናብቲ ዒላ ይኣትሎ ርአ ሰብኣይ ዝገብር ዘሎ እዩ ፈልፊላ እንዳሃወት ተኸላሲ ነዛ ዒላ እዚኣስ ትረስሓቱ ናብ እየ እንጥረሎ ኢሉ ሓደ ከዓ ርእሱ ተሓፂሉ ሳምና ጌርካ ገፍገፍ ኣቢልካ ናብ ኣይንጥረላ ረዮ እዚካ ኢሉ ረዮ ይብሎ ማለት እዩ እቲ ሳልሳይ ግን ይበኣስ ኢልዎ ነቲ ኣድጊ ቆሲላ ስለ ዝነበረት በቲ ማይ ሓፂቡስ እቲ መገለል ሓንሳ ናብቲ ሽንቲ ዘለዎ ይቁድዋ ሓንሳ ናብቲ ዒላ ረዮ እዚካ ረዮ ኢሉ ዒላ ጠቃሚቱ እንዳሃለወት እንከላሲ ኩሎም እዛ ዒላ እዚኣ ግን ፅቡቅ ረኺባ ዶ ይረኸበትን ኢሉ እንታይ ፅቡቅ ትረክብ እዛ ዒላ እዚኣ ፅቡቅ ዘይምርካባ ረይዎም ሕማቅ ተየነዮ ትብሉ ኣለዉ ብፅፈት ኣይሓዝዋን ከምዚ ይገብረዋል ስለዚ እዛ ዒላ እዚኣ ንባዕልያ ተገልግል ዘላ እምበር ንሳ ግን ዋላ እቲ ንዓና ይበል ተቐልቀል ኢሎም ናብ ውቅርብ ምሰበሎ ብፍላይ ማለት እዩ ሰቢባ ፀኒሕ ኣገርመኩም ዒላስ ነቲ ዝቆድሕሉ ማይ ሲ ትሸረር ኢሉ ዝወርድ በቲ ዝወርድ ሳፋ ጥራይ መሪዩ ማለት ግን እዛ ዒላ እዚኣ ርአያ ኩሉ እናጠቐመጦም ነዚ ሳባ ከማና ይሓስቡላን ዘይምሕጣቦም መኒ ጉዳይ እዩ ንሳቶም ነቲ ማይ ኣንጢሮሞ ከምዚ እንድሕር መፂእ ብሕማም መኒ ዝጉዳእ ንሳቶም እታ ዒላ ስራሕ እያ ትገብር ዘላ እዛ ዒላ እንተዘይሃልያ ግን ደልዮም ንዓውን ዝኩዕትላ መዓልቲ ክመፁ እዩ ስለዚ ዝወደይ ንሳ ከዓ ነቲ ሰናይ ግብርኻ ካባኻ ምስሓቅ ክፈልጥዎ እዮም ግን ንሰብ ጥራይ ሰናይ ክትገብር ክትብል ንባዕልኻ እውን ግዜ ውሰድ ዝናፍቃኻ ግዜኻ ኣናዲ ሓሙሽተ መዓልቲ ፅቡቅ ትገብረሎም እንተ ነርካ ሶኒ ጌርካ ሱሉስ ነጢርካ ረቡዕ ኪዶም ንዓኻ ከዓ ኮፍ ኢልካ ተዓዘብ ኢሎም ሕራይ ንመስቀል እንታይ ምስ ገበርቶ እንድሕድሮ ዝነበረ ከምታ ዝበሎም ፃዕረኸስ ንገዝኡ መፅኦም ጓጓሓት ኢሎሞ ኣይለ ይብሉ ኣቤት ከምዚ ደሊና ነርና ተማለ ፀርፈኒ ነበርካ እሞ ተጋጊና ሕጂ እንታይ ኢሉ ማለት ጠቕምካ ናትካ ካባኻ ምስ ተፈለኻ እዩ ዝርድኦ ሰብ እዞም ነቢያት ንብሎም ዘለና ኮ ከምዛ ዝበልኳ እኳ ዲቁ እንታይ ደ ናባኻ ንምምፃእ እዩ ማለት እዩ እቶም ሰባት እቶም ትድግፎም ከም ዝነበሩ ዋላት ሓሚም ካብ ሆስፒታል ምድዋሎም ኮይተልፎም እንታይ ኩል ማለት እዩ ዳዊት ከምዚ ኮይና ሃገር ኢሉ ኣነ ኳ ብሆስፒታል እየ ዘሎ ኮልካ ሳኻ ሰናይ ግብሪ ትወድፎን እያ ረዲኻ ተጨና ከዓ ሰራቡ ደቂ እጂ እንታይ ክብደለ ወዲ ሰብ ልቦኑ እዩ ዘንብሮ ኢንተርናል ዲቪኒቲ ወይ መለኮታዊ ውህበት ዝበሃል ሳብ ልቢ ዝሓድር እዩ ክቕየር ኣይክልኒ ግን ኣፍሉጦ ይቕየር እዩ ጠባይ ይቕየር እዩ ባህሪ ጊፍቲ ፀጋ እዩ ውህበት እዩ ስለዚ ኣነ ነቲ ፀጋኻ ንእግረ መንገዱ ማለት እየ ሓደ ሓደ ግዜ ከምቲ ዝበልካ ናት ክብለካ ደለየ ዕድመን ጥዕናን ይሃብካ ዓብዪ ትምህርቲ እዩ ንዝመንሰይ ማለት እየ ኣሜን ንኩላና ዲቁ ሓወይ ምናልባት ዲቁ ሕጂ ኣብዚ ዘለኹም ሰባት ኣነ እቲ ሓቂ ገሊፀልኩም ኣለኹ ማለት ክብለኩም ከለኹ ሰምዖ እምበር ከምዚ ብኣካል ተራኺብና ንፈልጥና ሰምዖ እሱ ዝገብሮ ገደ በቃ ይብል እያ ኣነ ማለት እዩ በዓል ዲቁ ሲ በቃ ከምዚ ዓይነት ዋጋ ዝኸፍሉ እዮም ኢለውን ዝዛረበ ኣብ ቲክቶክ ኣት ከለኹ ማለት እዩ ግን ኣጋጣሚ ኮይኑ ተራኸብ ድሕር ዘይበለካ ኣምላኽ ኣይትራኸብና ኩላትና ብሓንቲ ቲክቶክ ዝበሃል ከለና ሲ ኣይተራኸብና ንፀኒሕና ሕጂ ግን
كون نزمن أساسي زنوس بعد ما ولادنا خون خل وين اشتي حاونا خون خل قردو نعو كربح دو زارب خوني ليادي ما مش كل جيغاتاتي مالتي ربيعنا ينام جي هو جي ديكو سب جيغا ما جيغا كجاتم بحرياوي جيغا انت زي هلوسي رصاصي أبرئ سياسة مدامسة مسي صرحة النيراز بحال كل جزء زي مثل الله جيجا خلونا بحرياوي من جيجانا خمسين نحن تزاربنا له كنحاول نخلنا نتخالص سبكاني نتنشتي عد مزلو سبكا تمرت خونا خيلي أنا عندي أبزي عاطن كفلكم الحركة إلي بقى كم زول خماتي أبيت كازول لوركس درجة شركي كمان ستيل نو ماتي ولا ونعاهن راهب ولا نحلل ولا نحللنا بلا في طبعا لو أحسن عقد تكون تخلع ولا ون بلا ماتي هجي انتايو أي مسألة كاني ممسوط تكون ماتي فلا لا كذا كذا أبتسعتي بدا كاني أنا دوك بلك خاصكم دي أجاب زانا خات خلهم سم خمسة خلو بس السبك حدهم كله أوكي هراي أوزو علهم ساهم جن أعتقد نقصد تلاقي ولا تليجرام هراي تبغى يركا بزي كوينات اللي نسوم كهادم خلو بو تلاقي زي الخيس مسلو هو تبغى يركا أنا ولا قابل له سونا قابل بدرنتي يا سبق يرديكم زغنا قلنا حواتكم لكم ماتي نوسات عدمهم زلهم أبزي كابزي عدمناتي لعل زلوا سبعي مثلا يعني انت يقول لكم دلي انت يقولوا مثلا لو نعرف مثلك مرة زي بتي خابلو سبيتسي برشقة مش تاسك أي أحداث على لا يتفلتانها مسكرك يا هات فلتة مسكرك يا تابرشوسي أي أحداث على لا شو هات فلتة جهاني زمن السيزي تدهيلي وناتو تحق الزارب سواي سلازيلي سويت فتحته سويت مسلوكم الرخاب كلي أتو سويتو نو زحسوتي سخط خيل كان حركة كابت من قدها عدل انت عدلي أبو زلهم كولي عدلي أبو مزحون قوم كولي عدلي تحمى عدب لك أنه أوكي قد صاحب كا نحر كبجيجاتات كا تقريب كا تعقر جران نحركين كا نتم قلعو تربشهم نحركين كا بحكة كل لك بحرياوي بحكة ذوق تبلك بحرياوي سلازي كل جزء ولا في اللي كجات من دحر كوينو سب بوسو أيكونن ودو أيكونن ودس انت ناتاجي قادي انت ناتاجي قام في اللي كجات من بحرياوي صادم عددك خا كم يجرك أهم أنت بحالك دك حات ربي كم يجرك أمس دك حات الرخب أجي يبليهم دك أي من الرخب كله هنزل سب أنا حساوي ونياتو ولا إنسان من البات حريقات زاربك أدخله اكتب لك أدخله لأن صار نتصاويرك نتساز بالهكا على تصاويرك صباح نبوهن نحرقون عصب كوين كان مسكها لك خانم لها خرخوا مسخلها كاليلا أدخا بلكم على أدخا بكا دكاسي مصابون حنقود بتعمي هذا السبلا ولا تفلا ولا حدا يرتق بركاله قال هي ولا يهلوا وجن تايو ناتنا شجر نعرف وين شجر ناي ناتنا شجر تايو حق سلازين زاربينا حق عن زاربنا نتحق ساعة زيت زاربنا يا خاني شجراتنا كنحاوي نخلنا سجباتنا كنحاوي نخلنا
ንኣጅ መፅኢ ኢለ ብዙሓት ኣብ ስዊዝ ነይሩ ሜሮን ዝበሃል ቆልዓ ምናልባት ትፈልጥዎ ትኹንኩም ኣብዚ ቲክቶክ ትጥቀሙ ሰባት ሜሮን ሕጂ ንጉሆን ምሸትን እዩ ኣብ ቲክቶክ ወፂኡ ወደይ ምርኣይ ከልያህኒ ወደይ ምርኻብ ከልያህኒ ገለገለ ኢሉ ዝዛረብ ሜሮን ትፈልጦ ሓደ ሓደ በሉ ሕጂ ሜሮን ኣነ ብኣካል እየ ዝፈልጦ ሜሮን ኣነ ብኣካል እየ ዝፈልጦ ከማ እናበለ ከማ ኩሉ ግዜ ዝባላ ሕጂ እንታይ እዩ ሜሮን ኣነ ብኣካል እየ ዝፈልጦ ኣነ ስዊዝ ነይረ ሜሮን ብኣካል እየ ዝፈልጦ እንታይ ይገብር እንታይ ፀገማት ናቱ ገለገለ ፅቡቅ ገይረ እዩ ዝፈልጦ ሕጂ ኣብዚ መፅኡ ክዛረብ ከሎ እንታይ ዝገብር ነቲ ካልእ ሰብ ሓዳር ክገብር ነቲ ካልእ ሰብ ናብራ ክገብር ነቲ ካልእ ሰብ ንካይወልድ እንታይ ዝገብሮ ዘሎ ይገልጦ እዩ ዘሎ ተርዲካ ኣሎ ቅንዕና እንድሕር ሃሊካ ግን መፂኻ ከምዚኣ ኣነ ብለኩም ኣለኹ ኣብ ሂወተይ ዝበደልክዎ ሰብ እንድሕር ሃልዩ ኣደ ደቀ እያ ደቀ ዳሲት ሰያት ሓቂ ነዚ ሓቂ እዚኣ ግን ክዛረባ ዝኽእል ሰብ ኣሎ ድሕልካኒ የለን ምናልባት ሕጂ ሜሮን ክብለኩም ከለኹ ንኣብነት የልዕል እየ እምበር ሽሕሚትን ከም ሜሮን ኣሎ ስለዝፈልጦ ብቐረባ ስለዝፈልጦ ሰበይቱ ስለዝፈልጣ ገለገለ ብቐረባ ማለት እዩ ግን ኣብዚ ዝርኢ ዝነበረ ሕማቅ ገይራ ከምዚ ገይራ ኢሉ ዝዛረብ ብዙሕ ሰብ እዩ ነይሩ ሓንቲ መዓልቲ ተዛሪበ ነይራ ኣነ ናባ ሰሚዕኩም ክትኮኑ ትኽእሉ ወይ ከዓ ዝበል ሓንቲ ፀገም ይብሉን ክሓልፈካ እውን ንኽእል እዩ ሕጂ ናይ መን ፀገም እዩ እንድሕልካኒ ናይ ሜሮን ፀገም እዩ ምክንያቱ እዛ ሰብ ድሕር ካባኻ ተፈሊኻ ሰበይትካ ኣይኮነን ንሳኻ በቃ ኣብ ሓዳር ድሕር ዘየላ ሰበይትካ ተፈላለይካ እንዲኻ ካልእ ሂወት ክትገብር ትኽእል እያ Sacar uma célula